ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎም ሓሙስ 14 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ኤርትራ ትማሊ 13 መስከረም 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ኣብ ሜላታት ኣመጋግባ ንጥዕናን ዕቤትን ህጻናት ዘተኮረ ኣስተምህሮ ኣብ ከተማ ከረን ተዋሂቡ። ኣብ ዜናታት ወጻኢ፣ ሃገራት ኤውሮጳ ኣብ ምዕራብ ኣፍሪቃ ብሓፈሻ ኣብ ዞባ ሳሕል ድማ ብፍላይ ዲሞክራስን ጸጥታን ከም ዘየውሓሳ ተሓቢሩ። መንግስቲ ኒጀር ምስ ጎረቤት ሃገር ቤኒን ንዝጸንሖ ወተሃደራዊ ውዕል ከም ዝሰረዞ ብ13 መስከረም ብወግዒ ሓቢሩ። ህዝባዊት ሪፓብሊክ ቻይናን ቬኔዙዌላን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ዝርዝር ዜና። ኣብ ኤርትራ ትማል 13 መስከረም ሰዓት 8:51 ናይ ምሸት 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ካብ ከተማ ባጽዕ 41 ኪሎ ሜትር ንሸነኽ ደቡብ ርሒቑ ኣብ ዝርከብ ከባቢ ኣብ 15 ኪሎ ሜትር ዕምቆት ዘጋጠመ ምንቅጥቃጥ ምድሪ ኣብ ከተማታት ኣስመራ፣ ባጽዕ፣ መንደፈራ፣ ዓዲ ቀይሕን ሰንዓፈን ከባቢኣን ከም ተሰምዐ ሓበሬታ እኳ እንተሎ፣ ክሳብ ሕጂ ኣብ ልዕሊ ሰብን ንብረትን ብዛዕባ ዘኸተሎ ጉድኣት ዝበጽሓና ጸብጻብ ግን ከም ዘየለ ሚኒስትሪ ጸዓትን ማዕድንን ኣፍሊጡ። ብ1ን 2ን ናይ ዝሓለፈ ወርሒ ነሓሰ እውን ኣብ ኤርትራ ክሳብ 5.6 ሬክተር ዓቐን ዝበጽሑ ተኸታተልቲ ምንቅጥቃጣት ምድሪ ኣብ ተመሳሳሊ ስነ ቅርጻዊ ስርዓት ምድሪ ዝተደኮኑ ቦታታት ኣጋጢሞም ምንባሮም ዝዝከር እዩ። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ዝርከባ 130 ዲጋታትን ራህያታትን ኣዋህሊለንኦ ዘለዋ ማይ ብውሕሉል ኣገባብ ኣብ ኣገልግሎት ንኽውዕል ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ወኪል ኤሪና ዮናታን ኣዕብዮ ብመልክዕ ጸብጻብ ዘዳለዎ ትሕዝቶ ዮናስ ኣብርሃም። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ነዚ ጻውዒት እዚ ዘቕረበ፣ እቲ ጨንፈር ኣብ ምስራሕን ምጽጋንን ዲጋታት፣ ራህያታትን መእለዪ ወሓይዝን ኣተኲሩ ንዘካየዶ ዕማማት ብዝምልከት ምስ ኤሪና ኣብ ዘካየዶ ቃለ መሕትት እዩ። ኣጠቓቕማ ማይ ውሑል ክኸውን ይግባእ። ካልእ ብዝተኻእለ መጠን ምዕቃብ ማይ ክበሃል ከሎ ጥራይ ኣብቲ ዓበይቲ ወይ እቲ መንግስቲ ክሽፍኖ ዝኽእል ዓበይቲ ዲጋታት ጥራይ ኣይኮነን። ዋላ ካብዛ ገዛ ነጥቢ ማይ ኣብ ባስካ ገለ ጌርካ ገዛኻ ምዕቃብ ከማን ምዕቃብ ማይ እዩ። ስለዚ ዝኾነ ሰብ ወይ እቶም ኣብ ገጠር ዘሎ ክፋል ናይ ሕብረተሰብ እንተሪእና ዋላ ትንኣስ ኣብ ግራውቶም ድዩ ዋላ ኣብ ገዝኦም ድዩ ነጠበት ማይ ዝዕቅብሉ መገዲ ክግበር ከም ዘለዎ ኢና ንለዋ ማለት እዩ። ኣብ ዞባ ማእከል ዘለዋ 86 ዲጋታትን 45 ራህያታት ብድምር ልዕሊ 69 ሚልዮን ሜተር ኪዩብ ማይ ከዚነን ምህላወን ዝሓበረ ኢንጂነር ኣብርሃም፣ ነዚ ትሕዝቶ ኣብ ዘቤታዊ ኣገልግሎት ልምዓት ጀራዲን፣ ምስታይ ጥሪትን ካልእን ኣብ እነውዕለሉ ብላሽ ከይጠፍእ ጥንቃቐ ክግበር ኣዘኻኺሩ። 86 ዲጋታትን 45 ራህያታትን ኣለዋና ማለት እዩ። እዚአን ክንሪኦ ከለና ሕጂ ብሓፈሻ ናይ ከባቢ 69.42 ሚልዮን ሜትር ኪዩብ ናይ ምዕቋር ተኽእሎ ኣለወን። እዚአን ብመዓላ ክንሪአን ከለና እተን 12 ንቐረብ ማይ ከተማ ዝህባ ገዲፍካ እተን ሕርሻ ዘገልግላ ጥራይ እንተሪእና 74 ዲጋታት ንልምዓት መስኖ ዘገልግላ እየን። እዚአን ከኣ ናይ ከባቢ 1.85 ሚልዮን ሜትር ኪዩብ ማይ ዓቕሚ ምሓዝ ተኽእሎ ዘለወን እየን። እተን 45 ራህያታት ድማ ንጥሪትን ንዘቤታዊ ኣገልግሎትን ዝውዕላ እየን ማለት እዩ። እዚአን ድማ ናይ ከባቢ 1.8 ሚልዮን ሜትር ኪዩብ ማይ ናይ ምዕቋር ተኽእሎ ኣለወን። ኣብ ርእሲ እዚ እውን ዕብይ ዝበሉ ከትርታት ትሕተ ባይታዊ ዲጋታት እውን ክንሰርሕ ጸኒሕና ኢና። ኣብ ከባቢ ድርፎ፣ በዚ ምብራቓዊ ጸድፍ። እዚኦም እውን ኣብቲ ቀረብ ማይ ብፍላይ ትሕተ ባይታዊ ማይ ኣብ ምህብታም ኣገዳሲ ተራ ፃወት ኣሎ ማለት እዩ። እቲ ጨንፈር ብዘይካ ንሰብን ጥሪትን ዘገልግላ ከዘንቲ ማይ ብዓቕሚ ሓረስቶት ክህነፁ ዘይክእሉ ከትርታት ከም ዝሰርሕ ጠቒሱ ድማ ዛጊት ብመንደቕን ጋብዮንን 85 ዓበይቲ ከትርታት ተሰሪሖም ኣብ ምዕቃብ ማይን ሓመድን ዝምስገን ኣበርክቶ ይገብሩ ከም ዘለዉ፣ ኣብ ትሕቲ ዲጋ ብመስኖ ዝለምዕ መሬት ድማ ኣብ ውሽጢ 30 ዓመታት ብልዕሊ 830 ሚእታዊት ክብ ከም ዝበለን ኣብ ምውሓስ ቀረብ ኣሕምልትን ፍረታትን ዘይነዓቕ ኣበርክቶ ይገብር ከም ዘሎን ኣብሪሁ። ብዓቕሚ ሓረስቶት ክስራሕ ዘይክእል ቁሩብ ናይ ሞያዊ ስራሕ ዘድልዮን ብሲሚንቶን ቁሩብ ወፃእታትን ዝያዳ ዝሓትት እዩ ማለት እዩ። እዚ ድማ ብዓብዩ እንታይ እዩ? ሓደ እቲ ገፋሕቲ ቅራራት ነቲ መሬት እንዳገሃሰ ዝኸይድ ንዕኡ ጠጠው ከም ዝብል ምግባር፣ ብኡ ጌርካ ከዓኒ ተወሳኺ ማይ እውን ስለ ዝሕዝ ምስቲ ዝሕዞ ድበት ብኡ ጌርካ ከዓ ትሕቲኡ ዘሎ ማይ ከዓ ንምህብታም ማለት እዩ። ስለዚ ክልተ ጥቕሚ እዩ ዘለዎ። እዚ ሕጂ ከም ዝበልናዮ ናይ መንደቕ ስራሓት ኣሎ፣ ናይ ጋብዮ እውን ኣሎ ማለት እዩ። ጋብዮ እውን ከምኡ። ስለዚ ብዝተኻእለ መጠን እቲ እዚ በብእዋኑ ዝፈርስ ዝነበረ ቅራራት ይፍውስ፣ ብኡ ጌርካ ትሕተ ባዋሳዊ ማይ ይህብትም ማለት እዩ። ስለዚ እዚ ካብ ዝሰራሕናሉ ቦታታት ኩሉ ናይ ብሓቂ ጽቡቕ ለውጢ የምጽእ ኣሎ። ኣብ መወዳእታ ኢንጂነር ኣብርሃም ዓድታት ንዘለውአን ከዘንቲ ማይ ኣብ ግቡእ መዓላ ከውዕላን 20 ሚእታዊት ካብ ትሕዝተን ንዝመጽእ ዓመት ከም ዝሰጋገር ክገብራን ከምኡውን ማይ ኩዖታተን ብቐጻሊ ክፍውሳ ተላብዩ። ኣብ ጥዕናን ዕቤትን ህጻናት ብሓፈሻ ብተራ ጸባ ጡብ ኣደን ተወሳኺ መግቢ ህጻናትን ዘሎ ርድኢት ድማ ብፍላይ ክብ ምባል ኣገዳሲ ምዃኑ ብ8 መስከረም ኣብ ከረን ኣብ ዝተዋህበ ኣስተምህሮ ተሓቢሩ። ጸባ ጡብ ኣደ ህጻናት ብኣካልን ኣእምሮን ክዓብዩ መሰረታዊ ምዃኑ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ጸሃየ፣ ኣብተን ቀዳሞት 5 ዓመታት ዕድመ ወዲ ሰብ ኣመጋግባ ወሳኒ ምዃኑ ብምግላጽ፣ ብፍላይ ጸባ ጡብ ብግቡእ ዝምገቡ ህጻናት ኣብ ብልሒ ኣእምሮን ጥዕና ኣካላትን ብልጫ ከም ዘለዎም ኣብሪሁ። ሓላፊት ኣሃዱ ናብራ ዕቤት ወይዘሮ ሳባ መስፍን ድማ፣ ጸባ ጡብ ኣደ ድሕሪ 6 ወርሒ ብዓቐን ይኹን ብትሕዝቶ ስለ ዝጎድል፣ ግቡእ ዕቤት ህጻናት ንምርግጋጽ ኣገደስቲ መኣዛታት ዘለዎ ተወሳኺ መግቢ ምጅማር ኣድላዪ ከም ዝኾነ ገሊጻ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዘስምዖ ቃል፣ ንኣገዳስነት ንህጻናት ዝግበር ኩልንትናዊ ክንክንን ኣመጋግባ ብምጥቃስ፣ ንቕሓትን ርድኢትን ሕብረተሰብ ንምብራኽ ዝምልከተን ኣካላት ብውህደት ክሰርሓ ጸዊዑ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ብወገኑ፣ ኣብ ሕብረተሰብና ንዝጸንሐ ግሩም ኣተዓባብያ ህጻናት ብሓጋዚ ሓበሬታን ሜላታትን ምድርዑ ኣገዳሲ ከም ዝኾነ ብምጥቃስ፣ ምህርቲ ማእዛዊ መግቢ ዝዓበየሉ ኩነታት ንምርግጋጽ ብምውሃድ ሚኒስትሪታት ሕርሻን ጥዕናን ሃብቲ ባሕርን ክድፋኣሉ ኣዘኻኺሩ። ኣብቲ ኣጋጣሚ ነቲ መደብ ዘሰኒ ስነ ጥበባዊ መሰናድኦ ክቐርብ ከሎ፣ ኣብ መንጎ ደቂ ኣንስትዮ ድማ ውድድር ሓፈሻዊ ፍልጠት ተኻይዱ። ዓለማዊ መዓልቲ መንእሰያት ብደረጃ ዞባ ጋሽ ባርካ ብ9 መስከረም ኣብ ከተማ ኣቑርደት ተዘኪራ። ግዝያዊ ሓላፊ ሃማመተ ዞባ ጋሽ ባርካ መንእሰይ ማርቆስ ግርማጼን፣ ማሕበር ብዓለም ደረጃ ዝምድናታቱ ንምሕያል ቅኑዕ ስእሊ ኤርትራ ብሓፈሻ፣ ናይ መንእሰይ ኤርትራ ድማ ብፍላይ ንምንጽብራቕ ብዕቱብ ይሰርሕ ከም ዘሎ ኣብሪሁ። ሓላፊ ሃማመተ ንኡስ ዞባ ኣቑርደት መንእሰይ ሜሮን ገብረሂወት ብወገኑ፣ ብምኽንያት እቲ ዕለት ኣብቲ ንኡስ ዞባ ልዕሊ 3000 መንእሰያት ዝተሳተፎ ስፖርታዊ ንጥፈታትን ፍልጠት ሓዘል ውድድራትን ከም ተኻየደ ሓቢሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ንመንእሰያት ዘነቓቕሕን ፍልጠቶም ዘኻዕብትን መደባት ኣዝዩ ኣገዳሲ ከም ዝኾነ ብምጥቃስ፣ መንእሰያት ኣብ መደባት ምግራብ ብዝለዓለ ክነጥፉ ኣዘኻኺሩ። ኣብ መወዳእታ ብመልክዕ ውድድር ክካየድ ኣብ ዝቐነየ ንጥፈታት ስፖርትን ካልእን ዝተዓወቱ ሽልማት ተዓዲሉ። ኣብ ዞባ ሰሜናዊ ቀይሕ ባሕሪ እናወሰኸ ዝመጸ መልከፍቲ ሕማም ዓሶ ንምጉዳልን ንምቁጽጻርን ይስራሕ ከም ዘሎ ተገሊጹ። ወኪል ኤሪና ደምሳስ ጸጋይ ንዝምልከቶ ኣዘራሪቡ ዘዳለዎ ዜናዊ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ካብ 2020 ክሳብ 2023 እናወሰኸ ዝመጸ መልከፍቲ ሕማም ዓሶ ንምቁጽጻርን ናብ ዝተሓተ ንምውራድን ምስ ናይ ስራሕ መሻርኽቲ ብውህደት ይስራሕ ከም ዘሎ ተሓቢሩ። ሓላፊ ኣሃዱ ምቁጽጻር ዓሶ ኣቶ ሚካኤል ሓጎስ ኣብ ዝሃቦ ሓበሬታ፣ ኣብቲ ዕማም እቲ ብቐዳምነት ዝስራዕ ምውዳድ ክኢላዊ ዓቕሚ ሰብ ምዃኑ ብምጥቃስ፣ ን25 ሰብ ሞያ ጥዕና ስልጠና ከም እተዋህበ፣ ጎኒ ጎድኑ ድማ ወፈራታት ከባብያዊ ጽሬት፣ ምዕዳል ናሙስያ፣ ምክያድ ጎስጓሳትን ስልጠናታትን ኣስተምህሮታትን ከምኡ እውን ምንጻግ መድሃኒት ዘጠቓልል መደባት ከም እተተግበረ ኣረዲኡ። ዓመታዊ ዝግበር ብዞባን ብሃገር ደረጃን ኣሎ። ናይ 5 ዓመት ድማ ብሃገርን ብዞባን ደረጃ ነዚኦም መሰረት ብምግባር ነዞም ንጥፈታት እዚኦም ነካይድ። እቲ ንገብሮም ንጥፈታት እንታይ እዩ? ሓደ ስልጠና ዓቕሚ ሰብ እዩ። ኣብ ምክልኻል ሕማም ዓሶ ዝነጥፉ ዝተፈላለዩ ሞያውያን ስልጠና ንህብ ማለት እዩ። እዞም ዝሰልጠኑ ድማ ኣብቲ ከባቢኦም ዝርከብ ትካል ጥዕና፣ ኣብቲ ከባቢ ዝርከብ ህዝቢ ዓብዪ ኣበርክቶ ይገብሩ። ብዙሓት መሻርክቲ እዮም ዘለዉና። ዞባዊ ምምሕዳር ኣሎ ብዓብዩ፣ ህግደፍ፣ ሚኒስትሪ ትምህርቲ፣ ሃማመተኤ፣ ሃማደኤ፣ ምክልኻል ኣሎ፣ ፖሊስ ኣሎ፣ ጸጥታ ኣሎ። እዚኦም ኩሎም መሻርክትና ኣብ ጎንና ኮይኖም ምሳና ክሳብ ዝሕግዙና ማለት እዩ። ኣቶ ሚካኤል ኣስዒቡ፣ ንኡስ ዞባታት ገልዓሎ፣ ጊንዳዕ፣ ሽዕብ፣ ባጽዕ፣ ኣፍዓበትን ፎሮን ብቐደም ተኸተል ዝበዝሐ መልከፍቲ ዓሶ ዝምዝገበለን ምዃነን ብምሕባር፣ ሰበኽ ሳግማዊ መነባብሮ፣ ንጥፈታት ባህላዊ ዕደናን ስግረ ዶባዊ ምንቅስቓሳትን ካብቶም ንመልከፍቲ ዓሶ ዘብእሱ ዘለዉ ከም ዝኾኑ ኣብሪሁ። ብሓፈሻ ኣብዚ ዞባ ክረአ ከሎ ሕማም ዓሶ ካብ ግዜ ናብ ግዜ ንነዊሕ ዓመታት ጎዲሉ እዩ ጸኒሑ። ኣብዘን 4 ዓመት ግን ወሲኹ ኣሎ ማለት እዩ። ብሓፈሻ ኣብ 2023 ክንርኢ ከለና ድማ ብ68 ፐርሰንት ሚእታዊት ወሲኹ ኣሎ። ካብ ናይ ቅድም ዳታ እንተ ደኣ ወሲድና እቲ መሰረት ብምግባር ኣብ ጊንዳዕ እዩ ነይሩ እቲ ዝበዝሐ። ኣብዚ ዓመት እዚ ግን ኣብ 2023 ንኡስ ዞባ ገልዓሎ እታ ቀዳመይቲ ብሕማም ዓሶ ዝተረኣየላ ቦታ ማለት እዩ። ምኽንያት ድማ ብስግረ ዶባዊ ዝመጽእ ምስ ምንቅስቓስ ህዝቢ ዝመጹ ብዝሒ ሕማም ዓሶ እዩ ተራእዩ ማለት እዩ። ብፍላይ ድማ ኣብ ምምሕዳር ከባቢ ባዳ፣ ኢንገልዒላ፣ ዕንደሊ ዝበሃላ ከባቢታት እዚአን ብብዝሒ ዓሶ ዝተረኣየለን ከባቢ። ከም ካልኣይ ደረጃ እንሪኦ ኣብ ንኡስ ዞባ ጊንዳዕ ማለት እዩ። ንኡስ ዞባ ጊንዳዕ እውን ከምኡ ኣብ ከባቢታት ምምሕዳር ከባቢታት ደማስ፣ ጋሕቴላይ፣ ዓጓምቡሳ፣ ዓዲ ሮሶ፣ እዚ ምስ ትእስሳር ምስ ዞባ ደቡብ ስለ ዘለዎ እውን ብብዝሒ ዓሶ ክረኣየ ይኽእል። ብሳልሳይ ደረጃ ንሰርዖ ምስ ናይ ንኡስ ዞባ ሽዕብ ኣብ ዕደና ወርቂ ንዝሳተፉ ሰባት እዚ ቦታ እዚ ንነዊሕ ዓመታት እቲ ኩነታት ሕማም ዓሶ ቀይርዎ እዩ ነቲ ቅርጺ ናይ ዞባና ማለት እዩ። ኣብ መወዳእታ ኣቶ ሚካኤል፣ ሕማም ዓሶ ብተናጸል ሰሪሕካ ክትቆጻጸሮ ኮነ ከተጥፍኦ ስለ ዘይከኣል፣ ኩሉ ኣካል ሕብረተሰብ ካብ መንበሪኡ ጀሚሩ ሰሙናዊ ጽሬት ከባቢ ከዘውትር፣ ምልክታትን ስምዒታትን ዓሶ ዝተራእዮ ቀልጢፉ ናብ ትካል ጥዕና ክመጽእ፣ ብነጻ ዝዕደል ዘሎ ናምስያ ድማ ኣብ ግቡእ መዓልኡ ከውዕል ተላብዩ። ነፍሲ ወከፍ ስድራ ሰዓት ክንደይ ኣብ ላምስያ ክኣቱ ከም ዘለዎ ጎስጓስ ይግበር እዩ። ኣጠቓቕማ መድሃኒት፣ ሕሙም ብኣገባብን ኣብ ግዚኡ እንተ ደኣ ወሲድዎ ክሓዊ ከም ዝኽእል እቲ መድሃኒት ይንገሮ እዩ። ንከባብያዊ ጽሬት ዝምልከት ነፍሲ ወከፍ ስድራ ካብ ገዝኡ ጀሚሩ ወፍሪ ከባብያዊ ጽሬት ከም ዘካይድ ይጉስጎስ እዩ ማለት እዩ። ከምቲ ንደልዮ ግን፣ ከምቲ ጎስጓስ ዝተገብረሉ፣ ብናተይ ርእይቶ እዩ ማለት እዩ። ከምቲ ጎስጓስ ዝተገብረሉ ግን ውጽኢት፣ ክንድቲ ውጽኢት ኣዕጋቢ ኣይኮነን ማለት እዩ። ኩሉ ሰብ ብሓባር ዝሰርሕ ነይሩ ተትኸውን፣ ሕማም ዓሶ ታሪኽ ኮይኑ ምተረፈ ማለት እዩ። ኣብ ዞባ ሰሜናዊ ቀይሕ ባሕሪ ንነዊሕ ዓመታት ሕማም ዓሶ ንምቁጽጻር ክስራሕ ድሕሪ ምጽናሕ፣ ኣብ 2018 ናብ ደረጃ ቅድመ ምጥፋእ ከም እተሰጋገረ ዝፍለጥ እዩ። ኣብ ንኡስ ዞባ ናቕፋ ብወፍሪ ተምሃሮ ንልምዓትን ብኮምን ልዕሊ 62,000 ፈልስታት ከም ተተኸለ ሓላፊ ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋለም ዘውደ ሓቢሩ። እቲ መደብ ብምውሃድ ምምሕዳርን ሕርሻን ኣብ ወርሒ ግንቦት ከም ተጀመረን ብኣላይነት ክኢላታት ሕርሻ ከም ተተግበረን ዝጠቐሰ ኣቶ ተስፋለም፣ ምኹዓት ጎዳጉድን ምትካል ፈልስታትን ከምኡ እውን ምስራሕን ምጽጋንን ዛላታትን ካልእ ንጥፈታትን ዘጠቓለለ ምንባሩ ኣረዲኡ። እቲ ናይ ምግራብ ንጥፈታት ኣብ ሕሩም ህዛእቲ፣ ቀላጥ ቦታታት፣ ትካላት ትምህርትን ኣብያተ እምነትን ከም ተኻየደን ብህጡር ክራማት ተሰንዩ ኣብ ጽቡቕ ኩነታት ከም ዝበጽሐን ድማ ገሊጹ። ብዘይካዚ ብምምሕዳርቲ ንኡስ ዞባ ዝተወደበ ንጥፈታት ምዕቃብ ማይን ሓመድን ብነበርቲ ከም ተዓመ ዝሓበረ ኣቶ ተስፋለም፣ ኣስታት 7 ኪሎ ሜትር ዛላ ከም ተሰርሐን 21 ሜትሮ ኩቦ ኣእማን ከም ተኣከበን ኣፍሊጡ። ኣቶ ተስፋለም ኣብ መወዳእታ ህዝቢ በብከባቢኡ ዘካየዶ ንጥፈታት ምዕቃብ ሓመድን ማይን፣ ብሓፈሻ መደባት ምግራብ ድማ ብፍላይ ዘተባብዕ ውጽኢት ይርከቦ ከም ዘሎ ብምሕባር፣ በብእዋኑ ዝትከል ኣግራብ ኣብቲ ዝድለ ደረጃ ክሳብ ዝበጽሕ ሓለዋን ምክትታልን ከም ዘድልዮ ኣገንዚቡ። ኣብ ንኡስ ዞባ ተሰነይ ወለንታዊ ልግሲ ደም ንምስሳን ብዕቱብ ክስራሕ ምእንቲ ማሕበር ወለንታውያን ለገስቲ ደም ቆይሙ። በዚ መሰረት ንዕላማ እቲ ማሕበርን ኣገዳስነት ምዕባይ ቁጽሪ ወለንታውያን ለገስትን ዘብርህ ኣስተምህሮ ንሰራሕተኛታት ትካላት መንግስትን ሃገራውያን ማሕበራትን ከምኡ እውን ንኣባላት ሓይልታት ምክልኻል ተዋሂቡ። ሜዲካል ዳይሬክተር ሆስፒታል ተሰነይ ዶክተር ግደ ገብረወልድ፣ ማሕበር ወለንታውያን ለገስቲ ደም ብዘይምንባሩ ዘጋጠሞም ዝነበረ ብድሆታት ድሕሪ ምግላጽ፣ ቆይሙ ዘሎ ማሕበር ካብ ምቅላል ናይቲ ጸገማት ዓቢ ተራ ከም ዝህልዎ ገሊጹ። ወኪል ባንክ ደም ኣብ ንኡስ ዞባ ተሰነይ ኣቶ ሳሙኤል ወልደማርያም ድማ፣ ረብሓታት ልግሲ ደም ንለጋስን ተቐባልን ድሕሪ ምዝርዛር፣ ኣብ ሕብረተሰብ ከም ባህሊ ክሰርጽ ከም ዝግባእ ኣዘኻኺሩ። ተሳተፍቲ ቀረብ ውሑስ ደም ንምርግጋጽ ንዕቤቱ ቆይሙ ዘሎ ማሕበር ከም ዝነጥፉ ገሊጾም። ኣብቲ ኣጋጣሚ ን22 ግዜ ዝለገሰ ኣባል ማሕበር ኣቶ ብርሃነ ስዩም፣ ደም ምልጋስ ረብሓ እምበር ሳዕቤን ከም ዘይብሉ ብምሕባር፣ ነፍሲ ወከፍ ዜጋ ብልግሲ ደም ንዝጸንሖ ግጉይ ኣመለኻኽታ ወጊዱ፣ ህይወት ውጹዓት ንምድሓን ብንቕሓት ክሳተፍ ኣተሓሳሲቡ። ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ክቡራት ተዓዘብቲ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሃገራት ኤውሮጳ ኣብ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ፣ ከምቲ ዝተመባጽዖ ዲሞክራስን ጸጥታን ከውሕሳ ከም ዘይከኣላ ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል ተኣሚኑ። ጆሴፍ ቦሬል ብ12 መስከረም ኣብ ባይቶ ኤውሮጳዊ ሕብረት ኣብ ዝሃቦ መግለጺ፣ ሃገራት ኤውሮጳ ብዞባ ሳሕል ከካይዶ ዝጸንሓ ገዚፍ ወተሃደራዊ ወፍሪ ዕላምኡ ከም ዘይወቕዐ ኣረዲኡ። ኤውሮጳዊ ሕብረት ኣብ ዝሓለፈ 10 ዓመታት ኣብ ዞባ ሳሕል ኣማኢት ሚልዮናት ዩሮ ከም ዘህለኸ ዝጠቐሰ ቦሬል፣ ብኣንጻሩ ቁጠባዊ፣ ወተሃደራዊ፣ ጸጥታውን ኩነታት ናይቲ ዞባ እናኸፍአ ከም ዝመጸ ኣፍሊጡ። ሃገራት ኤውሮጳ ብቐንዱ ድማ ፈረንሳ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ወተሃደራዊ ወፍሪ ካብ ምዝመዛ ጸጋታት ሓሊፉ ካልእ ዕላማ ከም ዘይነበሮ ምስቲ ዞባ ቅርበት ዘለዎም ወገናት ይጠቕሱ። ኣብቲ ዞባ ዝካየድ ዘሎ ተደጋጋሚ ዕልዋታት ነቲ ምትእትታው ዝቃወም ምዃኑ ኣብ ቀረባ እዋን ኣብ ኒጀር፣ ማልን ጋቦንን ንዝተኻየደ ወተሃደራዊ ዕልዋታት ከም ኣብነት ብምጥቃስ ጸብጻባት የረድኡ። ዞባ ምዕራብ ኣፍሪቃ ንዝሓለፈ 10 ዓመታት ቀንዲ ምንጪ ጥረ ነገራት ገዛእቲ ዝነበራ ሃገራት ኮይኑ ከም ዝጸንሐ እዩ ዝግለጽ። መንግስቲ ኒጀር ምስ ጎረቤት ሃገር ቤኒን ዝጸንሖ ወተሃደራዊ ውዕል ከም ዝሰረዞ ብ13 መስከረም ብወግዒ ሓቢሩ። ይቕሬታ፣ እቲ መንግስቲ ነቲ ስጉምቲ ዝወሰደ ቤኒን ነቲ ፈረንሳ ኣብ ልዕሊ ኒጀር ክትወስዶ ወጢና ከም ዘላ ንዝእመት ወተሃደራዊ ስጉምቲ ባይታ ከም ዘየፍቀደት ብምውቃስ እዩ። ቤኒን ወተሃደራዊ ኣሃዱ ፈረንሳ ኣብ መሬታ ክዕስክርን ብዶባታ ክሓልፍን ከም ዘፍቀደት እዩ መንግስቲ ኒጀር ከሲሱ ዘሎ። ፈረንሳ ኣብ ልዕሊ ሃገሩ ወተሃደራዊ ስጉምቲ ንምውሳድ ናብ ቤኒን፣ ሴኔጋልን ኣይቮሪ ኮስትን ወተሃደራዊ ኣሃዱን ብርክት ዝበለ ወተሃደራዊ ንዋትን ከም ዝለኣኸት መንግስቲ ኒጀር ኣብ ዝሓለፈ ቀረባ መዓልታት ምኽሳሱ ዝዝከር እዩ። መንግስቲ ኒጀር ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕል ብምስራዝ፣ ኣብ ሃገሩ ኣዋፊራቶ ዘላ ሰራዊት ክትስሕቦ ዘሕለፎ ውሳነ ኣብ ልዕሊ እታ ኤውሮጳዊት ሃገር ሻቕሎት ከም ዝፈጠረ ተዓዘብቲ ይጠቕሱ። ፈረንሳ ኣብ ምዕራብ ኣፍሪቃ ኣብ ዘጋጥማ ዘሎ ብርቱዕ ተቓውሞታት ካብቲ ዞባ ክትረኽቦ ንዝጸንሐት ገዚፍ ጸጋታት ክትከስሮ ከም እትኽእል እዩ ዝሕበር ዘሎ። ናይ መወዳእታ ዜና። ህዝባዊት ሪፓብሊክ ቻይናን ቬኔዙዌላን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ኣብ ህዝባዊት ሪፓብሊክ ቻይና ዑደት ክፍጽም ዝቐነየ ፕረዚደንት ቬኔዙዌላ ኒኮላስ ማዱሮ ምስ ፕረዚደንት ሺ ጂንፒንግ ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ኣብ ምምዕባል ንግዲ፣ ቱሪዝም፣ ትምህርቲ፣ ስነ ፍልጠትን ቴክኖሎጂን ዝርከብዎም ብርክት ዝበሉ ጽላታት ክተሓጋገዛ ተረዳዲኤን። ህዝባዊት ሪፓብሊክ ቻይናን ቬኔዙዌላን ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ኣፍሊጠን ኣለዋ። እዚ ከምዚ ኢሉ እንከሎ፣ ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ብራዚልን ኣብ ዝሓለፈ ሸሞንተ ኣዋርሕ ናይ 2023 ልዕሊ 100 ቢልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ቅድሚ ሕጂ ኣብ ተመሳሳሊ እዋን ኣብ መንጎአን ካብ ተመዝገበ መጠን ምልውዋጥ ዝለዓለ ምዃኑ እቶም ጸብጻባት ብተወሳኺ ኣረዲኦም። ኣብቲ ዝተጠቕሰ እዋን ብራዚል ልዕሊ 67 ቢልዮን ዶላር ዝግመት ሰደድ ናብ ህዝባዊት ሪፓብሊክ ቻይና ክትገብር እንከላ፣ ልዕሊ 30 ቢልዮን ዶላር ዝግመት ድማ እታው ገይራ። ጥረታት ውጽኢት ስጋ፣ ዘይትን ሓጺንን ካብቶም ብራዚል ብብዝሒ ናብ ህዝባዊት ሪፓብሊክ ቻይና እትልእኾም ፍርያት ምዃኖም ተገሊጹ ኣሎ። ቁጠባውን ዲፕሎማስያውን ዝምድናታት ህዝባዊት ሪፓብሊክ ቻይናን ሃገራት ላቲን ኣሜሪካን ጽቡቕ ገስጋስ የርኢ ከም ዘሎ እዮም ጸብጻባት ዝሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ኤርትራ ትማሊ 13 መስከረም 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ኣብ ሜላታት ኣመጋግባ ንጥዕናን ዕቤትን ህጻናት ዘተኮረ ኣስተምህሮ ኣብ ከተማ ከረን ተዋሂቡ። ኣብ ዜናታት ወጻኢ፣ ሃገራት ኤውሮጳ ብምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ዲሞክራስን ጸጥታን ከም ዘየውሓሳ ተሓቢሩ። መንግስቲ ኒጀር ምስ ጎረቤት ሃገር ቤኒን ዝጸንሖ ወተሃደራዊ ውዕል ከም ዝሰረዞ ብ13 መስከረም ብወግዒ ሓቢሩ። ህዝባዊት ሪፓብሊክ ቻይናን ቬኔዙዌላን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት ብወገነይ ግን ሰላም።